በል ኣነ ስራሕ ስለ ዘለኒ ገድፈካ። ቅልጥፍ ኢልካ ናብ መምጽኢ ኢኻ ኣቶ። ድሓር ከኣ ከምኡ ጌርካ ኣይትጠምተኒ ሓራይ። ጽቡቕ ወዲ ኢኻ። ኬፍ ኣለካ። ቴንክ ዩ። ንመጀመርያ ግዜ ወዲ ንወዲ ከድንቕ እሰምዕ ኣለኹ። ተዘይተጋግየ ብቐዳማይ ዶ ምስ ዝርእየካ ሓቀይ? እወ። እንታይ ደኣ እሞ ሓቂ ዶ ዋላ ገለ ትብል? ርግጸኛ ኮንካ ዶ ይዛረብ? ሽዑ ምሽ ፊት ንፊት ተራኺብና? ደሓን ንሱ ካብ ኣዘራርባ እዩ። ሕጂ እንታይ ኢኻ ክትብል ደሊኻ? ክብሎ ዝደለኹ ዶ? ሱዚ እንታይ ከ እያ? ሱዚ ደኣ ኣፍቃሪተይ ነይራ። ነይራ። ጽቡቕ። ሕጂ ግን ይህ መሃል ጅግን። ሕጂ ግን ናተይ እያ። ኣይ፣ እንታይ ትብል ወዲ? ስምዓኒ፣ ከምዚ ስሒቕካ ገለ ክትድህለኒ ትፈትን ሓራይ? ኣነ ልዕሌኻ ክንደይ ዝረኣኹ ሰብኣይ እየ። እቲ ድፍረትካ እምበር ብጣዕሚ ገሪሙኒ። ኣታ እዚ ድፍረት ኣይኮነን። ሓቂ እየ ዝነግረካ ዘለኹ ሓራይ። ተጋጊኻ ኣለኻ ዝዓርከይ። ሱዚ ልባ ምሳይ እዩ ዘሎ። ሹር? ሹርን ፈረቓን ከኣ እምበር። በል ክትፈልጥ፣ ንስኻ ኢኻ ተጋጊኻ ዘለኻ። ኣንታ ሓወይ፣ ክንደይ ከ ክትደፍር ኢኻ? ሱዚ እኮ እታ እንኮ ብልቢ ዘፍቅራ ኣፍቃሪተይ እያ። እዋ፣ ባዕልኻ እንዶ ነይራ ክትብለኒ ዝጸናሕካ። ገፈሱ፣ ብመገሻ ንንእሽተይ ተፈላሊና ነይርና። ሕጂ ተራኺብና ተረዳዲእና ከኣ ፍቕርና ነሐድሶ ኣለና። ሱዚ ግን ኣብዚ ምሕዳስ ፍቕርኹም ተሰማሚዓ ድያ? ያ፣ ቁሩብ ግን ተርፋ እዩ። ስለምንታይ ተርፋ ኢልካ ትሓስብ? ኣንታ ሰብ ጥዑይ ዲኻ? እሱ ንዓኻ እንታይ ይምልከተካ? እሱ ንዓይ ንዓኣን እዩ ዝምልከት። ንዓይ እውን ይምልከተኒ ይብለካ ኣለኹ። እማ፣ ከመይ ኢሉ ደኣ ይምልከተካ? ስምዓኒ፣ ጠንጢንካዮ ዝኸድካ ፍቕሪ ክትደሊ ስቕ ኢልካ ኮለለል ኣይትበል። ኣይትድከም። ፈሊጥካ ኣለኻ? ሱዚ ንዓይ ከይረብረበት ኣብ ግዜ ጸገመይ ኣብ ጎነይ ዝቖመት ሄዋን እያ። ሕጂ ኸኣ ንዓ ዝኽሕሰሉ ግዜ እዩ። እንታይ ዋይ ኢኻ ንስኻ? መን ከሓሳይ ገይርካ? ኣታ ወዲ ትግርኛ ይርድኣካ እንድዩ። ምኽሓስ ጥራይ ዘይኮነ፣ ተመሪዐ ንግስተይ ክገብራ እየ። ከንግሳ እየ፣ ከኽብራ እየ እብለካ ኣለኹ። ኣነ ኸኣ እዚ ፈጺምካ ከይትሓስቦ እብለካ ኣለኹ። ኣታ እንታይ ዓይነት ጸማም ኢኻ ንስኻ? ሓሲበስ ወዲየዮ እየ እብለካ ኣለኹ። ስምዓኒ፣ ኣብ ገልጠምጠም ከይኣተኻ እዚ ጉዳይ ኣቋርጾ፣ ሕራይ? እንታይ ኣብ ገልጠምጠም ዝእቱ ኣለና? መሪቕካ እንዶ ፋንወና። በል፣ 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 በል። ካብዚ ንላዕሊ ክሰምዓካ ዝኽእል ዓቕሚ ትበሃል። ቴክ ኬር፣ ሕራይ? ኣነ እውን ካብዚ ንላዕሊ ምሳኻ ክዛረብ ድሌት የብለይን። ካብ ሱዚ ግን እግርኻን ኢድካን ኣክብ። ስምዓኒ፣ መናይ ክእክብ ምስ ግዜ ክንርኢ ኢና፣ ሕራይ? ንዓኻ ግን ከምዚ ገይረ ቆጫጫዕ ኣቢለ ከይጓሓፍኩኻ ከለኹ ካብ ሱዚ ትርሕቕ፣ ሕራይ? ኪድ። ብቕጽምካ ምሕሳብ ግደፎ እታ ሃላይ። እንታይ መዓት እዩ ወደይ? ሄሎ። መርሓባ፣ መርሓባ፣ ቤቲ ዓይነይ፣ ቤቲ ሽኮር። ኣቲ መኽሰብ ዓለም፣ ኣቲ ፈታሒት ሽግረይ። ከመይ ድየ ፍትው ዘብለኪ? እዋይ እዛ ልበይ ክፍት ተትብል እያ። ቤቲ፣ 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 ቤቲ እናበለት እያ ደም ትጭንጉዕ ዘላ እዛ ልበይ። ደም ፍቕሪ፣ ደም ፍቕሪ። መቸም ክንዲ ምንታይ ከም ዝፈትወክሲ ብምንታይ እሞ ክንዕቅኖ ኢና? መዐቀኒ እኳ እዩ ዘይብሉ። ቴርሞሜተር ከኣ ናይ ረስኒ እዩ። ደንጉዮም ከኣ እዞም ሳይንቲስት ናይ ፍቕሪ መዐቀኒ ከይምህዙ። ቴሌ ላቭ፣ ቴሌ ላይፍ ገለ ኢለ። ኣቤት ሽኮር። እንታይ ትብል ወደይ? ቤቲ ትሙት። ንስኻ ጋሕ ዘይትብል ኣታ ሓሳዊ? እውይ፣ ሕው። ሞሊቓትኒ በሊ ቤቲ። ሙማት እንተኾይኑ፣ መታን ሓቒፈኪ መቓብር ክሓድር ብሓንሳእ ኢና ንመውት። ቤቲ፣ ናይ ብሓቂ ድዩ ካብዚ ወለላ ከናፍርክስ እዚ ቃል እዚ ወጺኡ? ገለ ሰብ ምሳኺ ከይህሉ። ኣበይ ኣለኻ እሞ ሕጂ ደልየካ ኣለኹ። ደሓን ዲኺ ሎማዓንቲ? ምሳኻ እምበኣር ደሓን ኣሎ እዩ። ኣበይ ኣለኻ ጥራሕ ሕጂ ንገረኒ ቀልጥፍ። እሞ ኣበይ ከም ዘለኹ ዶ ኣረጋጊጸ ክድውለልኪ? እዋ፣ ኣበይ ከም ዘለኻ ከ ኣይትፈልጥን ኢኻ? ኖ፣ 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 ከምኡ ማለተይ ኣይኮንኩን። ሰዓት ክንደይ ከም ንራኸብ እየ ክነግረኪ ደልየ። ቆጸራ ኣላትኒ ንእሽተይ፣ ውድእ ኣቢለ ክድውለልኪ። ሕራይ ቀልጥፍ፣ እጽበየካ ኣለኹ በል። መርሓባ፣ መርሓባ። ቤቲ ጻዕዳ፣ ልባ ጻዕዳ፣ ኩሉ ነገራታ ጻዕዳ። በቃ፣ ወዳዲኤ ክድውለልኪ እየ። ቻው ጥራሕ ሎቕማጽ። ኦ፣ ርኢኻ፣ ሰበብ እንድሕር መጺኣ ብኸምዚኣ እያ ትመጽእ። እዛ ዓለም ወይ ኣነ ክነብራ እየ ወይ ካልኦት ክነብርዋ እዮም። ከም ዝርድኣኒ ግን ኣነ እየ ዝነብራ። ኣሮን ከመይ? ኣለና ያኽ። ዋ፣ ጠላዕ ሰብኣይ ዝተማርር፣ ኩሉ ሰብ ከማርር እምበር ተዋሪድና። እንታይ ዘሐጉስ ምስ ረኸብና ኢና ምኾነ መስገን? ዋ፣ ኣታ ተመስገን በል፣ ዓይኒ ብርኪ ኣለካ፣ ጥዕና ኣለካ። ካብ እንታይ ኣስቲኻ ደሊኻ? ኣእምሮ ተሓሚሙ ኩሉ ኣካላትካ እዩ ዝሓምም። ኣብ ኣእምሮና እዩ ዘሎ ሕማምና ሱዚ። ወይ፣ ንምዃኑ ጥዑይ ሰብ ኣሎ ዲኻ? ግደፈና ያኽ። ናይ ደሓን ዲኺ ቀፂርክን? ኣታ ተቐርቂረ። ኣብ ምንታይ ኪ እዩ? ኣታ ኸይደ ስዲ። እንታይ ስዲ ዘብል ስለ ተዛረብኩ ስዲ? ባዕልኻ ትፈልጥ። ኦ፣ ናበሊ ትኾሪ በቃ። እንታይ ኢኺ ትብሊ ደሊኺ? ኣብ መንጎ ጆስን ገዳምን ተቐርቂረ። እሞ ንኽልቲኦም ዶ ሸንዲሕ? ሽዑ ኸ? ድሕሪኡ ዳ ናበይ ትመፂ? ምሽ ዶ? እንታይ ዳ? ኣታ ኣነ ገደድ ከተማኽረኒ ኢላ ዓዋኻ መምፀይ። ካብ ጓልሲ ወዲ ይሓይሽ ኢለ እሞ። ኣነ ዳ እንታይ ኢለ ከማኽረኪ? ኣነ እውን እኮ ሳልሳይ ጠማቲ ክወዲ እየ። ወይ ዳ ትገልታሕታሕ ጸሊእኒ እምበር። ኣታ እሞ ተዓዊተለይ። ሰለስተ ጓዝ ፈቲኾምኒ። ግዜና እዩ ሞታ። ሓደ ሓደ ግዜ ዕድል ክኽፈት ከለኹም እዩ። ኣይገርመካን? ሓደ ስኢና ኮለል ንብል ነርናስ። ዋይ። ግን ተጠቀሙሉ። ማለት? ንመን ክትመርፂ ዕኒኒ ከይትብሉ እሞ ካብ ኩላትና ሓዲግ ከይትተርፊ። መጀመርያ ነገር ንነብስኻ ምኻብ ትፃወታ ወፃያ። ከምኡ ሓይሽ ኢልኪ? ንምንታይ ዘይተፈትንና? ከይተፈተንካ ተሪፍካ ኣለኻ። ብጣዕሚ ረሓግጥዮ። ጉማማ፣ ኣነ ኸማን እየ ንዓኺ ፈትየኪ። መፃወቲ ኸንባ ኮይና። ሕጂ ሞ ትኾሪ? ገዳም ድሕሰኒ ዋላ ጆሲ? ኣትና እንዳመን ሃላ እየ? ኣነ ሰብኣይ ክመርፀልኪ? ኣታ ናይ ምህላይ ገለ ዘይኮነ ከተማኽረኒ ኢለ እየ። እንታይ ኢኻ ወደይ? ኣነ ከማኽረኪ? እዎ። ኣሮን ንሕሸኪ። ኦይ፣ ኣነ ገድድ ጥዑይ ኢኻ ኢሉ ናባኻ ምምፃይ። ንስኹም ጥዕና ዘለኪ ትመስልኒ። እዩ ዳ። ሱዚ፣ ናይ ብሓቂ ዕሹ ዝበልኪ ሓቂ? ዋ፣ ዓሻስ ዓሻ ይበልካ። ኖ፣ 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 ኖ። ናይ ብሓቂ ከም ዝርእየኪ ዘለኹ ዓሻ ኢኺ ትመስሊ። እዚ ጉዳይ እዚ እኮ ናትኪ እዩ። ንምንታይ ንዓይ ትሓትኒ ኣለኺ? ጉዳይ ጆሲ ተኾነ ትፈልጥዮ ኢኺ። ናይዛ ሓድሽ ዓርከይ ትብልዮ ዘለኺ ከዓ ከምኡ። ኣታ ምውሳን እንደ ወሲነ። በቃ እሞ ምውሳን ተኣቢኺ ዳ ደርብዮ። ኣታ እንታይ ትዘረበኻ ኣንጻር? እዋ። ሱዚ፣ ብሓቂ ኣነ ክውስነልኪ ትሓስቢ ኣለኺ? በቃ ደሓን ግደፎ። ሕማም። ንዕሞ ሱዚ፣ ከመይ ኢለ ኣነ ኩሰ ይሕሸኪ ክብለኪ? እቲ ሚዛን ኣብ ኢድኪ እዩ ዘሎ። እቲ ሚዛን ማዕረ ተኾይኑ ኸሞ። ከመይ ማለት? ውሽጣዊ መንፈሰይ ጆስ ዝብለኒ ኣሎ። ስጋይ ከዓ ገዳም። ተረዲእካ ኾን ተስፋ ገብር። ጆስ ሰብ እዩ። ሰብ ብሰቡ ከዓ ዝተበደለ ሰብ። ካልእ ግዜ ክብድሎኻ ይፈርሕ። ገዳም ከዓ ኣብ ልበይ ቦታ ኣለዎ። ምሽ ኣለካ? ዘሕለፍናዮ ጥዑም ናይ ግዜ ፍቕሪ ትዝ ዝብለኒ። ሓቂ ዘረባ ጥዑም እዩ ነይሩ። ንዐይ ሱዚ፣ ሕሉፍ ትዝታ እዩ። ትዝታ ዶ ገለ እናበልኪ ተማኸኒ? ከመይ ኢሉ መጻኢ ህይወተይ ቅሳነት ዝመልኦ ይኸውን በሊ። ኣብ ሕሉፍ ምን እየን ክንብል ኢና ድሕሪ ሰብ ተሪፍና ዘለና? እሞ ሕጅስ በዛ ኣረባኻስ ጆስ ዝሕሸኪ ዲኻ ትብል ዘለኻ? ኣይወፀንን ናቱ ቆልዓ። ዝሕሸኪ ንባዕሉ ክወስን እዩ። ኣታ ምውሳን ስለ ዝሰኣንኩ ኢና ባኻ መፅኤታ ኣሮን። ደሓን ግዜ ባዕሉ ክውስነልኪ እዩ። ተጸበይ። ከምኡ ኢልኪ ጠምትኒ። ጉማማ። እዚ ኸዓ መፂኡ። እንታይ መኽኒና እና ኸነፋንዎ እንደ? ሰላም፣ እንኳን መጻእካ። ደሓን ዶ? ሰላም። ሰላም እባ በለና። ሰላምታ እኮ ናይ እግዚኣብሔር እዩ። ኣታ ግደፈና ኣሎ። ዋ። ሰሌ፣ ንዓይ ሕጂ ኢድካ ዘይኮነ ዘድልየኒ ዘሎ፣ ገንዘበይ ዘድልየኒ ዘሎ። ኣታ ገዳም ኣሸጊርካና እኮ። ኣታ ክንደይ ሰባት ንእውድ ኢና እሞኒ፣ ከማኻ ዝእውድ ሰብ ርእየ ኣይፈልጥን እየ። ዋ። ቁሩብ ዓቕሊ ግበር፣ ትዕግስቲ ግበር። መሕፈር ድበሃል የብልካን ምሽ? ዋ፣ እንታይ ኮይነ እሞ ክሓፍር? ካባኻ ስለ ዝተለቃሕኩስ ክሓፍር? ዋ፣ ሰብ ንሰብ እኳ እዩ ዘለቅሖ። ውይ። ነገራት እባ ኣይተካብዶ። ንርእየካ ኣለኹ፣ ስኻ ቆርበትካ ረጒድ እዩ። ኣንታ ተደይ ረጒድ ደኣ እሞ ከመይ ኢልና ክንነብር? ሳላ ዝረጎደ እኳ ንነብር ኣለና። ሰሌ፣ ዋ። ገንዘብ ሰብ እንዳበላዕካ፣ ልቢ ሰብ እንዳሓረድካ ቆርበትካ ተልመጥካ እሞ እንታይ እዩ ትርጉሙ? ኣታ ንግዚኡ ከምኡ ኢልና ንሓልፎ እታ ገዳም። ድሓር ከ ኣነ ዘሕረርክዎ ሰብ እኮ የብለይን። ኣታ ግደፈና እንዶ ኣምሰሉ። ክንደይ ከምዚ ከማይ ዘናጉዓኻ እዮም ክህልዉ። ከምኡስ የብለይን ገዳም ሓወይ። እመነኒ፣ እመነኒ። እዛ ምንጓዕ ኣባኻ እያ ጀሚራ፣ ኣባኻ እያ ኸዓ ትውዳእ ደላ። ሰሌ። ወላ ሓንቲ። ሰሌ። እመነኒ እንዶ እብለካ እንድየ ዘለኹ። ግደፈና ሕጂ። ብዛዕባ ናይ ሰባት ክዛረብ ኣይመጻኹን። ኣነ ናይ ሰብ ኣይገድሰንን እዩ። እዋ። ሕጂ ገንዘበይ ሃበኒ እሞ ኣነ ተሃዊኸ ኣለኹ ክኸይድ። ገንዘብ ደሊኻ ምሽ? ካበይ እሞ ክምፅኦ እዚ ገንዘብ? ኣንታ ንስኻስ ጥዕና የብልካን ድዩ? ዋ፣ ገንዘብ የብለይን። ንምንታይ ካዲ ካብዚ ቆፂርካኒ? ኣነ ደኣ ገንዘብ ክህበካ ኢለ፣ ግን ዋ። ተወሓሒድኒ እታ ገዳም። ዝዓዲ እኮ እዩ ዘየብለካ ኮይኑ፣ ዘየተዓፃፅፈካ ኮይኑ። ደሓን፣ ኩሉ ከይትበኒ ተወሓሒድካ ድዩ? ደሓን ትም ኢልካ ዘሎ ሃበኒ። ኣታ ገዳም፣ ኣብ ኢደይ ኣይሓዝኩ፣ ኣብ ጁባይ ኣይሓዝኩ፣ ዝገበርካ ግበረኒ። እዚኣ ከማን ባዕልኻ ኢኻ ክትከፍላ። ኢለ እየ ኣዚዘያ ዘለኹ። እቲ መራኸቢ ክኾነና ኢለ። ሰሌ፣ ናይ መወዳእታ እንዲኻ ተወድኣኒ ዘለኻ? መወዳእቱ ግን ክሳድካ ቆሪፀ ከም ሽጉርቲ ክጅፍዓካ እየ፣ ሕራይ? ዋላ ከም ኮሚደረ ጭፍልቕልቕ ኣብለኒ። ኣነ ዘለኒ የብለይን። ኣነሲ ዘለኒ የብለይን። ገዳም ሓወይ፣ ንስኻትኩም ድሕር ዘይተሓባቢርኩምናሲ መን እሞ ክተሓባበረና እታ ገዳም? ክላ፣ እዚ እሞ ይከውን እዩ። ፈጺምካ ከማን ከይትሓስቦ። ይኸውን እዩ፣ ይኸውን እዩ። ምስ ትዕግስቲ ጥራይ ኣላማምዶ ነብስኻ። ይኸውን እዩ። ኣነ ሓውኻ እንዴ። ኣታ ሕፈር ኣታ፣ ትዕግስቲ እውን ዶብ ኣለዎ። ኣታ ገዳም፣ ናተይ ሽግር ግን ዶብ የብሉን። ባውንድሪለስ እዩ። ሓንሳእ ይምጠጥ፣ ሓንሳእ ኸዓ ይገፍሕ። በዚ ተዓበስካ፣ በዚ ይኽፈት፣ በዚ ተዓበስካ፣ በዚ ይኽፈት። በቃ ኣይጠዓመናን በቃ ገዳም። ሰብ ከዓ ጨኪኑ በቃ ካባኻ ወሲደ ንዓኻ ከይመልሰልካ ካብ ካልእ ከይልቃሕ ከዓኒ ኣብይኒ እቲ ሰብ። በቃ ተጨናኒቐ በቃ። እንታይ እሞ ካብዚ ንላዕሊ እንታይ? ላ፣ ዕድለይ በጃኻ ኢለካ። ሕጂ እሞ ኣይበካን ዲኻ ትብል ዘለኻ? ከምኡ ደኣ እሞ ከመይ ኢለ ክብል ኣታ ገዳም? እንታይ ደኣ እሞ? ኣጽንሓኒ፣ ቁሩብ ዕድል ሃበኒ። ኣታ ገዳም ሓወይ፣ ቁሩብ ዕድል ሃበኒ። ትሪኦ ኣለኻ፣ ንስኻ ከማን መጺኻ ክንደይ ወዲእካ ኣለኻ። ከይተንቀሳቐስካ እኮ እዩ እቲ ገንዘብ ዝንቀሳቐስ ኮይኑ። ኣብዚ ዓዲ እኮ እዚ እዩ ጸገምና። እንታይ መዓት እዩ ወደይ? ኣታ ንዓባ በጃኻ፣ ኣታ በጃኻ ክልምነካ በጃኻ ቁሩብ ሕልና ግበር። ይሓስቦ እኮ እየ እታ ገዳም ሓወይ፣ ግን ኩሉ ይደራረበኒ ኮይኑ። ኦሮማይ፣ ኣነ ሕጂ ዋላ በቃ ንገዳም ምምናን ጥራይ በቃ እሳ እያ ዘላትና ሓንቲ ዕድል። ካልእ ዋላ ሓንቲ ዕድል የብለይን። ኣታ ንዓኻስ፣ ኣታ፣ ኣታ ብኢደይ ምኣተኹኻ፣ ብኢደይ መጥፋእኩኻ ነይረ። ኦ፣ ተጥፍኣኒ እወ። እንታይ እሞ ሓወይ እንዲኻ ኾንካ? እንታይ ዶ ጽቡቕ ገይረካ እየ ኣታ ገዳም ሓወይ። ደሓን፣ ሰሌ፣ ኣብ ደም እንዲኻ ክትእትወኒ ዕላማኻ? ኣታ ገዳም እንታይ ናብ ደም ክእትወካ? ኣነ ንስኻን ደኣ ደም ንወሃሃብ እምበረይ ደም ክንፋሰስ? ዋ፣ እሞ እቲ ናይ ቀደም፣ ቀደም ዝተረፈ። ንስኻ ኣይትሕረቕ እሞኒ፣ ንእሽተይ ዓቕሊ ሃበኒ፣ ትዕግስቲ ሃበኒ። ኣምላኽ ኣቦይ ትዕግስቲ ሃበኒ። ክህበካ እዩ፣ ጸሎት እዩ ዘድልዮ። ደሓን ሓራይ፣ ሕጂ መዓስ ኢኻ ትረክብ? መዓስ ኢኻ ገንዘብ ትበኒ? ገዳም ሓወይ፣ ኣነ ኣይሕስወካን እየ። መርዓ ይሓስብ ኣለኹ። መርዓ የሕልፍ ኣቢለ፣ እቶም እንዳ ሓሞይ ሃብታማት እዮም፣ ማልቲ ሚልዮነራት እዮም። ኣብኣ ከለኹ ቅልጥቅልጥ ኣቢለ ኣብዛ ኢድካ ከጨብጠካ እየ። ጥራይ ንእሽተይ ትዕግስቲ ሃበኒ። መርዓኻ ክትምርዖ ትሓስብ ኣለኻ? እወ ምርዖ፣ እንታይ ዶ ተሪፉኒ? ርእየንዶኒ። ጸጉርና በሪሑ፣ ኩሉ ነገራትና እኮ። ሕጂ እኮ በቃ፣ በቃ ናብ መርዓ ገጽና ኢና፣ እንታይ ደኣ እሞ? እሞ፣ ስምዓኒ እንዶ። ንዓይ የብለይን ገንዘብ እንዳበልካ ሕርር ኣቢልካ እንዳ እስኻ ሕጂ ካበይ ኣምጺእካ ክትምርዓው ኢኻ? እንዳ እሞ እንታይ እሞ ፈሊጠ፣ እታ መርዓ ውትፍ ኢላትኒ። ሕጂ ሓንቲ ሓሳብ ኣላትኒ። ሓሚመ ኢለ ኣብ ሆስፒታል ሓደ ሰሙን ክድቅስ እየ። ሽዑ በቃ እንታይ ደኣ እሞ ክገብር? ጎፋውንዲ ክኣቱ። ማለት ተረዲእካ ኣሎ ድዩ? ኣታ? ሓገዝ ማለት እዩ። ኣታ ሰብ ዲኻ ንምዃኑ? ህዋ። ምስ ዓይነ ብርክኻ ከለኻስ ከምዚ ዓይነት ሓሳብ? ኣታ፣ ኣታ ክንደይ ሓመቕቲ ሕልናኻ። እንታይ ደኣ እሞ ክገብር? ትሪኣ ኣለኻ እዛ ዓለም በቲ ዝኽትምና በቲ ድማ ዕዳ። ሪኢኻ እዛ ዓለም ተውርደለይ ደላ ትሪኣ ደለኻ። ኣታ ንዓ ሰሌ። ኣየ ዘደይ ወላዲተይ። ሕጂ ዲኻ ብዓቢኻ ከም ቆልዓ ክትበኪ? ንዓ ማዕረ ክንዱኻ ይጨነቕ። ትሪኣ እንዲኻ ዘለኻ እዛ ዓለም። በቲ ተዘኽቲምና፣ በቲ ተመርዓና፣ በቲ ዕዳ፣ እዚ ኩሉ ሽግር ሰሌ፣ ደሓን ሕጂ ብኻ ታቋርጾ ምን ዓንድራራ ደሓን በቃ። ኣታ ሰሌ ንዓ ዋላ ክገድፈልካ ማዕረ ክንዲ ትጭነቕ ተኾንካ። ትገድፈለይ? ኣታ ሰሌ፣ እንታይ ደኣ እሞ ክገብር? ማዕረ ክንዲ ሽግር ተሊካ ደኣ እሞ እንታይ ክገብር? ሽግር ደኣ ተደራሪብኒ። ሰሌ፣ ምግዳፍ እኮ ይገድፈልካን እንዴ? ግዳሕን ኣከፋፋል ገብረልካ እየ። ኣታ ገዳም ዋላ ደሓን በቃ በቃ ዋላ ብ10 ዓመት ኣከፋፋል ግበረለይ በቃ። 10 ዓመት 30 ብር እናኸፈልኩ ዋላ እንታይ ደሞ ግን ግዜ ነዊሕ እምበር ኣነ እውን ኣይቀስንን እየ። ኣነ ዘይገንዘበይ ወሲደ ማለት ደቂሰስ ኣሕ ደሓን። ሰሌ። ኣቤት። ማዕረ ክንዲ ዝትሽገር ተኾንካ ትምርዓኒ መዓስ እዩ? ኣነ ዋላ ቁሩብ ክሕግዘካ። መርዓ ደኣ ኣትያትኒ ሰብ እኳ ዘይብለይ። ባዕለይ ሽማግለ ክኸውን፣ ባዕለይ መርዓዊ ክኸውን፣ ዋይ፣ ዘሕልፎ ዘለኹ መቸም። ሰሌ፣ ሰሌ በቃ። ኣነ ገድፈካ። እቲ ዘለካ ገንዘብ ደዊልካ ንገረኒ። ሕራይ። ዋይ፣ ከይዱ እንዲ ዳ። ዋይ፣ ተመስገን ኣምላኽ። ዋይ፣ እዋይ፣ ኣነስ ክኽእለሉ። እውይ፣ እውይ፣ ተመስገን። እውይ፣ ተመስገን ኣምላኽ። ዋይ፣ እዛ ዓለም እዚኣሲ ተዋስኦ። እዋይ፣ ኣነስ ክኽእሎ። እውይ፣ ተዋሲኤ ክኽእሎ። ካብ ዕዳ ነፃ፣ ነፃ። Thanks God። መርዓ ሕጂ ተረጋጊእካ ትሕልፎ፣ ገንዘብካ ቸክ ማማኒ እንዳገበርካ ንመርዓውቲ ንሓማውቲ። Thanks God። ንዕ ስምዕና። ሄሎ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ፣ ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ሳቤላ ጓለይ። ኣቤት ባባ። የስተውዕለልኪ እንድየ ዘለኹ፣ ጽቡቕ ኢልኻ። ውሽጥኺ ፍጹም ኣይረገኣን። ኖ፣ ኖ፣ ደሓን እየ። እንታይ ክደሓን? ርእየኪ እንድየ ዘለኹ ግዲ። እንታይ ኣሎ እቲ ሸቐልቀል ዘብለኪ ካባይ ትሓብዮ? ባባ፣ ወላ ሓንቲ ነገር የለን። ከም ዘሎ ደኣ ኣብ ገጽኪ እንድየ ጽቡቕ ገይረ ዘንብቦ ዘለኹ ሳቤላ። ሽማግለ ንመዓስ እየ ክሰድድ ኢሉካ ዘሎ? ኣብዚ ሰሙን ስደድ ኢለ ኣለኹ ንዑ ደኣ። ከም ፍቓድኪ ሳቤላ ጓለይ። ብዓቢኡ ከኣ እስኺ ክትሕጎስሉ ኢኹም። እምበር ሽማግለ ገለ ኢልካሲ ኣብ ስደት ኮንካ ከቢድ እኮ እዩ ሳቤላ ጓለይ። ሳቤላ ጓለይ፣ እንታይ ደኣ እዚ ሓዳር ገና ከይኣተኽዮ ከሕስበኪ ጀሚሩ? ኣቲ ቆልዓ፣ በዚ ትኣትውዮ ዘለኺ ሓዳር ሕጉስቲ ዶ ኣይኮንክን? ገጽኪ ገለ ዛረብ ኣሎ። ባባ፣ ወላ ሓንቲ ነገር የለን። ሳቤላ፣ ኣገዲዱ ድዩ ዝምርዓወኪ ዘሎ? ንገርኒ። ኣታ ባባ፣ እንታይ ደኣ ትርኢ ኣለኻ? ንፈርሕ። ዝተሓብአ ከይህሉ ንፈታትሽ። ዋ፣ ኣንታ ባባ፣ ወላ ሓደ ዝተሓብአ ነገር የለን። የጸብቆ ሳቤላ ጓለይ። እንተ ፈሪሐልኪ። ባባ፣ ወላ ሓንቲ ዘፍርሕ ነገር የለን። ሳቤላ ጓለይ፣ ይርእየኪ እንድየ ዘለኹ። ገጽኪ ከምሲሉ። ጥራሕ ገፋሕፋሕ ኣይተብልዎ። ዓቕሚ ኣቦኺ ከኣ ጽቡቕ ጌርኪ ትፈልጢ ኢኺ። ሓራይ ባባይ። ሳቤላ ጓለይ፣ ከም ዝሪኦ ዘለኹ እኳ ኣለኒ ገለ በሃላይ እንድዩ። ንሪኦ። ኣብዚ ዓቕምና ከይተእትውና። ጽቡቕ ጌርካ ዓቕመይ ትፈልጦ ኢኺ። ናቱ ደኣ እኮ ባባ ሽግር የብሉን። ኩሉ ወጻኢታት ባዕለይ ክሽፍኖ እየ ገለ እዩ ዝብል ዘሎ። ኣብኡ ይብጽሓና እሞ ንሪኦ። ሳቤላ ጓለይ፣ ጽቡቕ ጌርካ ክትፈልጥዮ ዘለኪ፣ ናይ ሎሚ ሰብ ብኣፉ ክትኣምኖ የብልካን። ተረዲእክኒ? እዚ ሓዳር እዩ፣ ክብረት እዩ። ኣስተውዕሊ። ገዳም። ኢቤት ሓፍተይ። ኣነስ ጽቡቕ ይስማዓኒ የለን በጃኻ። ዋ፣ እንታይ ተረኺቡ? ብዛዕባ እዚ ኣፍቃሪየይ ብዙሕ ደስ ዘይብለኒ ነገራት ይሰምዕ ኣለኹ። ቤቲ፣ እዚ ወዲ በዓል ሓዳር ጥራይ ኮይኑ ጸኒሑ ከይከውን። ኖ፣ ኖ፣ ቅድሚ ሕጂስ ሓዳር ኣይነበረን። ዋ፣ እሞ እንታይ ድኣ እቲ ሽግር? እንድዒ ምስ ካልእ ክምርዖ ይሸባሸብ ኣሎ ገለ ሰሚዐ። ናይ ብልብኺ ዲኺ? ኣታ እንታይ ትብለኒ ዘላ እዛ ቋሕማም? እሞ ንስኺ ኸ እንታይ ትዋቕጢ ኣለኺ? ኣታ ኣነ እሞ እንታይ እየ ዘይገበርኩ? ኣነ ምሳይ ኣሎ እየ ዝብል ዘለኹ። ኣቲ ከመይ ዓይነት ፈዛዝ ኢኺ እስኺ? ምሳኺ ኣሎን የለንስ ምፍላጥ ስኢንኪ? ኣታ ኣነ እሞ ከመይ ገይረ እየ ክፈልጦ? ኣነ ካብ ዓይነይ ዝረኣኹሉ ዝበል ሓንቲ ነገር የለን። ሕጂ ምሽ ባዕልኺ ተቐይርኒ ክትብሊ ጸኒሕኺ? እንታይ ጸገሙ እኮ ምርዳእ ኣብኒ። ግን ስቕ ኢሉ ወላ ሓንቲ ርጉእ ኣይኮነን በጃኻ። ምርዳእ እኮ ኣብኒ። ኣቲ ቆልዓ በጃኺ መስተውዓሊት ኩኒ። ኣብዛ ዓዲ ክንደይ ሌባ ሰራቒት እያ ዘላ። ገንዘብኪ ደልዩ ተመሊሱ ከይከውን እሞ ገንዘብኪ ምስ ረኸበ ባይ ከይብለኪ። እዋ፣ ይስተር። ኣቲ ቆልዓ ከይተባላሽውና። ንዓይ እኮ ኣላልዩኒ ኢለካ ኣቢኽኒ። ንዓይ ኣላልዩኒ ኣብ ክልተ መዓልቲ መንነቱ ፍሒረ ከምጸልካ ኣነ። ሕራይ ከላልየካ እየ፣ ቁሩብ ጥራሕ ዕድል ሃበኒ። ንሱ ደሓን ድላይኪ። ካብ ኩሉ ቤት ሓፍተይ ጥንቅቕ በሊ በጃኺ። ዘይኮነ ክሰብ ጥንሲ ዶ ወዲ ጥንሲ ገዛና ኸኣ ትፈልጥዮም ኢኺ ኣብ ከምኡ ዘለዎም ኣረኣእያ። ኣታ ገዳም ሓወይ በጃኻ እንደይተጨንቐኒ። ባእ፣ እንታይ መዓት እዩ ወዲ ኣነስ። ቤታ ሓፍተይ፣ ኣነ እኮ ንዓኺ ከጨንቐኪ ደልየ ኣይኮንኩን። ሓልዮት እዩ። ኣብ ዘይከውን ከይትወድቂ። ኣየውድቐኒ እባ ኸውን ፈጣሪ። ኣላልዩኒ እንዶ። ውይ፣ ኣታ ገዳም ሓወይ ክንደይ ክትህወኽ ኢኻ። ሕራይ ቁሩብ ዓቕሊ እንዶ ግበር ከላልየካ እየ። ኦኬ። ባእ፣ እንታይ ማለት እዩ ወዲ? ኣወዳት ዝብልኹም ሲ ወደይ። ኣቲ ቋሕማም፣ ሓውኽን ወድን ፈላልዪ፣ ሕራይ? ኣነ ተሰክት ሕለፊ። ሳቤላ ሽኮር፣ መርዓና ኣትያ። ኣትያ፣ በቃ፣ ኣትያ፣ ኣትያ፣ ኣትያ። ዝተረፋ የብላን። ባባ፣ ጽበየካ እዩ ዘሎ። እወ፣ ፈልጥ። ዋ፣ ሰንበት እኮ ሽማግለታት ዳምዳም ኢለ እኮ ቆጺረ ኣለኹ። ዋ፣ ካበይ ድዮም ክመጹ? ካብ ዝመጹ ይምጹ። እንታይ ይምልከተኪ? ኣቲ ቆልዓ ደሓን ዲኺ? ኣነ ብወገነይ ድልው ኣለኹ እብለኪ ኣለኹ። እንድዒ፣ ውሽጠይ ይርበሽ ኣሎ ብሰለይ። ወይለይ፣ ምርባሽ ደኣ ግድን። ኣባኺ ጥራይ ድዩ ዘሎ? ኣነ ኸ ከመይ ድየ ዝርበሽ ዘለኹ? ግን ውራይ ስለ ዝኣተወና እዩ። ከምኡ እዩ ባህርያት ናይ ውራይ። እዚ ኸማን ንስኺ ዕድለኛ ኢኺ። እንታይ ረኺበ ደኣ ዕድለኛ ኮይነ ወደይ? ኩሉ ወጻኢታት ናይ መርዓ ሸፊኑ ዝወስድ ሰብኣይ በዚ ሎሚ ርከብ? ሰሌ፣ ንዓይ ግዜታት ኣይትጠብረኒ። መርዓ ናይ ሓንቲ መዓልቲ እያ። ኣነ ኸኣ ድሕሪ መርዓ ዘሎ ህይወት እዩ ዘገድሰኒ። ድሓር ከኣ ክሽፍኖ ኢኻ እምበር መን ደኣ ክሽፍነልካ? ምሳኻስ እምበር ዶ ከም መርዓ ክብጻሕ እዩ? ሳቤላ፣ ኣብ ዝበጻሕናዮ ጉዳይሲ ንበጽሕ ዲና ኢልኪ ትጠራጠሪ? ግደፊ እባ፣ እዚ ምጥርጣር ግደፍዮ። ንበጽሕን ፈረቓን። ኣትያትና እኮ፣ መርዓ እኮ ኳሕኳሕ ኣቢላ እያ ትመጸና ዘላ። ለይቲ ጽቡቕ ይሓልም ኣለኹ። ዋይ ሓፍተይ፣ እንታይ ደኣ ሕማቕ ኣሕሊምኪ? እንድዒ፣ ከምዚ ንፈላለ፣ ንስኻ ገዲፍካኒ ትኸይድ ገለ ኮይኑ ይስምዓኒ። መርዓውስ ኣብ መንጎ መርዓስ ሃጽ ኢሉ ይኸይድ? እንድዒ፣ ስቕ ኢለ ዓጀውጀው እብል። ሳቤላ ኸኣ፣ ሕልሚ ደኣ ደይ ክስታይ እንዳሎ፣ በንጻር እዩ እኮ። ሞት እንድሕር ኣጋጢሙ መርዓ ኣሎ፣ መርዓ እንተሎ ሞት ኣሎ። ኣብ መንጎና ምፍልላይ እንተሎኸ፣ ተሓቋቒፍና ኣለና ማለት እዩ። እንድሕር ንብዓት ኣሎኸ፣ ሰሓቕ ኣሎ። በቃ፣ ሕልሚሲ ሪቨርስ እዩ። ይግበረለይ እምበር እንድዒ፣ ኣነስ እፈርሕ ኣለኹ። ኣቲ ትፍርህ እንዶ፣ ጣሕሻ ዝኾነ ሰብኣይ ሒዝክስ እንታይ ኮንኪ ክትፈርሂ? ጣሕሻ ምዃንካ፣ ጅግና ምዃንካ ኣሚነ እኮ እየ ዝምርዓወካ ዘለኹ። በቃ። ግን በጃኻ ሰሌተይ፣ ፕሊስ፣ እምነተይ ከይትሰብሮ። እመንኒ፣ እምነትኪ ኣይሰብሮን እየ። እንታይ ኢኺ ግን ኣብዚ ሕጂ በጺሕክስ ብዛዕባይ ትጠራጠሪ ዘለኺ? እንታይ ዘጠራጥር ደኣ መሊኡ? እንታይ ኣሎ? እንድዒ፣ በቃ ውሽጠይ ክንርበሽ ኣለኹ። ኣቲ ውራይ ኣቲና እዩ፣ ናይ ውራይ ምርባሽ እብለኪ ኣለኹ። ውራይ ክኣቱ ከሎ ትርበሽ፣ ውራይ ክውዳእ ከሎ ከኣ ትድርበሽ። ማለት ዋዕ፣ ገለ ክተዛርብና ኢኺ ሳቤላ። ንምንታይ ነዛ ውራይና ጥራይ ደይንሓስብ? ልክዕ እዩ፣ ንኣሽቱ ጸገማት ወይ ብኣይ ወይ በቦኺ ክፍጠሩ ይኽእሉ እዮም። ኖ፣ ኖ፣ ባባ፣ ብወላ ሓደ ክመጽእ ዝኽእል ጸገም የለን። መርዓና ብሓጎስ እዩ ተቐቢልዎ ዘሎ እኮ። በቃ ብኣይ ከኣ ዝመጽእ ነገር የለን። ሓንቲ ጥራይ ቃል ክትኣትውለይ ኢኺ። እንታይ እዩ እሱ? ጽቡቕ። ብዛዕባይ ዝሰማዕኪ ሰሚዕኪ ከይትገድፍኒ። ብዛዕባኻ? ብዛዕባኻ ደኣ እንታይ ኣሎ ድዩ ዝሓባእካለይ? ኣነ ደኣ ዝሓባእኩልኪ ነገር የብለይን። ብኣይ ወገን ዝሕባእ ነገር እሞ ኸኣ የለን። እሞ እንታይ ደኣ ዝሰማዕኪ ስምዒ ትብለኒ? ሳቤላ፣ ሕሉፈይ ድዩ ዘገድሰኪ ወላ መጻኢኺ ምሳይ? መጻኢየይ ምሳኻ እምበር። ጽቡቕ። ካብዛ ቃል እዚኣ ምንቕ ከይትብሊ። ሕራይ ኣነስ ኣይብልን። ግን እቲ ብዛዕባኻ ክሰምዖ ዝግባእኒ ስለምንታይ ባዕልኻ ዘይትነግረኒ? ኣነ ዝንገር የብለይን። ግን ነዛ ናተይን ናትክን ፍቕሪ ፋሕ ከብሉ ዝመጹ መንቀኛታት ብዙሓት እዮም ዘለዉ። ንዕኦም ከይሰማዕና ክንምሕል ኢና እብለኪ ኣለኹ። ዋእ፣ እንታይ ክንምሕል ኢና ማለትከ? ኣበይ ኢና ክንምሕል? ኣብዚ እንዳ ሻሂ? ኣብ ቤተ ክርስቲያን ኣይንምሕልን ዲና? ኖ፣ ኖ፣ ቅድሚኡ ንዝፍጠር ነገራት እየ ዝብለኪ ዘለኹ። ኣታ ሰሌ፣ እንታይ ኣሎ ድዩ ንፍቕርና ዘፍርሕ? ደሓን ንሱ እሞ ግደፍዮ። ኣብ ትሕቲ ዝኾነ ይኹን ኩነታት ኣይገድፈካን እየ ኢልኪ መሓልለይ። ዋእ። ኣቲ ቆልዓ መሓልለይ እንዶ። መሓልለይ እስከ ኣእዳውኪ ዘርጊሕኪ። ኣብ ትሕቲ ዝኾነ ይኹን ኩነታት ኣይገድፈካን እየ ኢልኪ መሓልለይ። ዋእ። ናይ ልቢ ትፈትወኒ ተኾንኪ መሓልለይ። ዋእ፣ ሰሌ። ኣቲ መሓልለይ፣ መሓልለይ፣ ፈትወካ እየ ኢልኪ መሓልለይ። ኣቤላ፣ መሓል እባ፣ ንማሕላ እሞ እንታይ ግዜ ኣድልይዎ እዩ? ሕራይ በቃ። ጨባብልያ። ኣብ ትሕቲ ዝኾነ ይኹን ኩነታት ኣይገድፈካን። ጽቡቕ። በቃ፣ ወዲእና ኣለና። ተመስገን። ዋእ፣ ንዓባ ምሳኻ ኸዓ መሓለለይ። ናተይ ደኣ ውዱእ እንድዩ፣ እንታይ ምጥርጣር ኣድሊኪ? ናተይ እኮ ውዱእ እዩ ሳቤላ። ኣነ እኮ ስታንድባይ እየ ዘለኹ እኮ። ዳርጋ ዓመተይ ገይረ ስታንድባይ ካብ ዝኸውን። እስከ ካባኺ ሞት ጥራይ ዝፈልየኒ በለኒ። እንኪ ሳቤላ ናተይ፣ ካባኺ ሞት ጥራይ እዩ ዝፈልየኒ። ወረ ሞት ከማን ኣይፈልየንን። ፈሊጠ ሕጂ ቀሲና። ሕጂ በቃ ብዛዕባ መርዓና ንዕል። በቃ ሕጂ ደኣ ብዛዕባ መርዓና ነብል። በቃ ኮካ ክስተይ እሞ ኣነ ከማይ ክሰቲ። መቕሰን እኮ ኢኻ መቕሰን ደኣ። ሱዚ። ኣቤት ጆሲ። እዚ ግዜና ኣብ ምንታይ ነጥፍኦ ኣለና ሕስብ ክብሎ ከለኹስ ብጣዕሚ ገርመኒ። ኣበሃህላኻ? እንድዒ፣ ኩሉ ነገራትና ትርጉም ኣልቦ ኮነካ። እንታይ ክትብል ደሊኻ ጆሲ? ትማል ትማሊ ንስኺ ትደልይኒ ኔርኪ፣ ሎሚ ኸኣ ኣነ ብኣንጻሩ። ሕነ ትማሊ ትፈዲ ዘለኺ ኮይኑ ይስምዓኒ ኣሎ። ቆንቁርተይ ዶ? እሞ ትፈትወኪ እያ ትብልኒ ዝነበርክስ ሓቂ ኣይነበረን ማለት እዩ። ሓቂ እምበር። እሞ እንታይ ደኣ ሕጂ? ኣማራጺ ስለ ዝረኸብኪ? ከምኡ ድዩ ዝኸውን ዘሎ? ሱዚ፣ ንሕቶይ ብሕቶይ ትመልስለይ። ዋ፣ ተቐስ በል። ኣነ ዝገርመኒ ዘሎስ እንታይ እዩ እዚ ህይወትና? በቃ ሰብ ከተሕርቕ፣ ልዕሊ ሰብ ኮንካ ክትረአ፣ ብዝጠቕሙን ዘይጠቕሙን ንኣሽቱ ነገራት ሕነ ክትፈላለ። ሱዚ፣ ወርቃዊ ዕድመናን ኣእምሮናን ኣብ ምንታይ ይጠፍእ ኣሎ ርዳእኪ ኣሎ? ኣታ ወረዳእኒ፣ እንታይ እሞ ክንገብር? ኣብቲ ህይወት ሰጢምና ንነብር ኣለና። ኖ፣ ኖ፣ ኖ። እዚ እሞ ናይ ኣተሓሳስባን ኣነባብራን ለውጢ እንተዘይኣምጺና፣ I don't know፣ ተተሓሒዝና ኢና ንጠፍእ ዘለና። ኣይ፣ ኣተግድፈና በጃኻ። ጸገም የለን። ሓንቲ ሕቶ ክሓተኪ ግን ኣፍቅድለይ። ሕራይ። ኣብ ህይወት ናይ መወዳእታ ዕላማኺ፣ ማለት ኣብ ጉዕዞ ምንባርኪ እንታይ ዓይነት ናብራ ክትነብሪ እዩ ባህግኺ? ባህጊ ደኣ መሊኡ። ግን ትሓስብ ጆሲ፣ ኣነ ሓቂ ዶ ክነግረካ? ናተይ ዝብሎ ህይወት በቃ የብለይን። ከመይ? እንታይ ከመይ ደኣ? ኣይተማሃርኩ፣ ስራሕ የብለይን፣ ገንዘብ የብለይን። ብናይ ኣሕዋተይን ብናይ ፈተውተይን ገንዘብ እየ ዝነብር ዘለኹ ኣብዚ ዓዲ። ከምኡ እንዳበልና ኸኣ ንህለካ ዕድሜና ይኸይድ ኣሎ። ሓንቲ ዘላትኒ ኣማራጺ ክነግረካ፣ ክምርዓው ጥራሕ እዩ ዘለኒ። ህይወተይ ከኣ ኣብቲ ዝምርዓወኒ እያ ትምርኮስ። ሕልመይ፣ ባህገይ፣ ኩሉ ድሌተይ ከኣ ምስኡ ኮይነ ጥራሕ እየ ከስተማቕሮ ዝኽእል። በቃ፣ ተስፋ ናይ ምንባርክስ ኣብቲ ዝምርዓወኪ ሰብ እያ ትምርኮስ ትብልኒ ኣለኺ? እወ፣ ከምቲ ዝበልኩኻ፣ ኣነ ነብሰይ ክኢለ ክነብር ኣይክእልን እየ። ፖ፣ ከቢድ ናይ ኣተሓሳስባ ስንክልና እዩ። ስንክልና ኣይኮነን ጆሲ። ህይወት እውን ኣማራጺ ቀርበትልና በጃኻ። ስለዚ መርዓ እያ እታ እንኮ ናይ ምንባር ተስፋኺ? ተስፋና ደኣ ኣብ ኣምላኽ እምበር ኣታ ጆሲ። ግን ሕጅስ ክምርዓው ኣለኒ። ስለዚ ሱዚ፣ ክልቴና ናይ መርዓ ድሌት ኣለና ኣብዚ ግዜ እዚ። ኣነ እውን ንዑ ኢለ ዕንክሊል ዝብል ዘለኹ። ይፈልጥ። እሞ ንምንታይ ክልቴና ድሌትና ዘይነስምር? ውይ፣ እንድዒ ኣታ ጆሲ። እንድዒ ኣይትበልኒ። ትፈትወኒ ኢኺ ሓቀይ? ኣነ እውን እፈትወኪ እየ። ክልቴና ኣብ ነስተማቕሮ ዓለም ንንበር። እዚ ገዳም ዶ ኣፍቃሪ ወላ ዓርከይ ትብልዮ ወዲ፣ ትማሊ ትማሊ ክጥዕሞ ጠንጢንኪ፣ ጽባሕ ንግሆ እውን ከም ዝጥንጥነኪ ፍለጢ። ኩላትኩም ኣወዳት ሓደ ኢኹም ተዳ። ጌጋ ሱዚ፣ ኩላትና ሓደ ኣይኮናን። ነናትና ኣተሓሳስባን ባህርን ኣለና። ንሕና ኣዋልድ ክንብል፣ ንስኹም ኣወዳት ክትብላ ጽቡቕ ኣይኮነን። እዚ ናይ ድኹማት መመኽነይታ እዩ። ኣነ ኣልማዝ ስለ ዝበደለትኒ፣ ኩለን ኣዋልድ ኣልማዝ ኮይነን ክረኣየኒ ኣለዋ ማለት ድዩ? እቲ ናትካ ዘይኮነ ሰብ ይኸይድ። እቲ እግዚኣብሔር ናትካ ዝበሎ ከኣ መጽእ። ሓንቲ ነገር ሕጽር ኣቢለ ክነግረኪ፣ ትደልይኒ እንተ ደኣ ኮንኪ ወስኒ። ምስኻ ክውስን እኮ ደሊ እየ። ግን ኣብ ውሽጠይ ብዙሕ ሕቶታት ኣለኒ። ሱዚ ሕተትኒ፣ ኣነ ኸኣ ነጻ ኮይነ ምልሰልኪ። ጆሲ፣ ክወልድ ኣይክእልን እዩ ዝብሉ ሕሜታታት ሰሚዐ። ኦ ማይ ጋድ! ሱዚ፣ በዚ ንወዲ ከምዚ ክትርሕቕን ዘለኺ? እወ፣ እቲ ዝዓበየ ስክፍተይ ንሱ እዩ። ንስኺ ከም ትወልዲ ኣረጋጊጽኪ ዲኺ? ዋ፣ እንድዒ፣ ኣነ ኣበይ ፈቲነዮ? መቸስ ምስ ወዲ ደቀስኩን ኣይትብልንን ኢኺ። እሞ ኣነ እኮ ብመከላኸሊ እምበር፣ ዋ፣ ጥዑይ ድዩ? ደሓን፣ እቲ ዝህብን ዝኸልእን ፈጣሪ እንድዩ፣ ግን ካብ ተሰከፍኪ? እሞ ካብ ተሰከፍኪ? ሱዚ፣ ምስ ፈጣሪ ከተባእስኒ እንዲኻ ዓጢቕኪ? ደሓን ጸገም የለን። ኣነ እውን ነብሰይ ክፈልጥ ኣቐዲምና እቲ ናይ ዓራት ንጀምሮ። ሽዑ ኣረጋጊጽኪ ምሳይ ምምርዓው ትውስኒ። ዋ፣ ተዘይጠነስኩኸ? ኣቲ ጓል ንምንታይ ኢኺ ብነብሰይ ከም ዝጠራጠር ትገብርኒ? ክሓስበሉ ዶ? ሕሰቢ። ጽቡቕ ጌርካ ሕሰብሉ። ካብ ክልተ ሰሙን ንላዕሊ ዕድል ኣይበክን እየ። ምኽንያቱ ዕንይኒ ይበዝሕ ኣሎ። ወይ ምሳኺ ክውድእ፣ ወይ ከኣ ንዓይ ትኾነኒ ክደሊ። ወዲኤ ኣለኹ። ሰሌ። ቤቲ፣ ሰላም ደይትህብኒ ኢኺ? ሰላም እኮ ከሊእክኒ። እንታይ ደይ ገይረኪ ኣነ? እንታይ ገይረኪ ኣነ? እዋ። ኣነ ሰላም ከሊእካ? እወ፣ ሰላም ከሊእክኒ። ሕማም ደኣ በሃል። እዋ። ከመይ ገይረ ደኣ ወደይ? እስከ ነጽረለይ። ህይወት እኮ ኣለና ኣነ። ለይትን ቀትርን ከም ከልቢ ዓረብ ሓቒፍክኒ ብሆቴል ክትድቅስ ደሊኺ? ዋ፣ ቁሩብ ከይትሓስብለይ እንዲኺ ንስኺ? ኣይትጸግብንን ዲኺ ኸ? ሕቖናን ከንፈርናን እኮ ማርሾ ቀይርክዮ። እዋ፣ እዋ፣ ወይ ኣነ ጓሓፍ ተደፊእኒ ቤቲ። ኣታ እንታይ ኢኻ ትብለኒ ዘለኻ? ረቢሽክና እብለኪ ኣለኹ። ንጽርቲ እኮ እያ እዚኣ። ንዓይ ድዩ እዚ ኩሉ ዘረባ? ኣይ፣ ነቲ ብድሕሬኺ ዘሎ መንደቕ እምበር። ኣታ ስነ ስርዓት ግበር፣ ስቕ ኢልካ ኣይትላገጽ። ኣቲ ስኽ ንዓይ ስነ ስርዓት ኣይትምህርንን ኢኺ። ሕራይ? ንባዕልኺ ስነ ስርዓት ተማሃሪ። ኣበይ ንምብጻሕ ግን እዚ ኩሉ ጉያ? ኣይትሰምዕን ዲኺ ዘለኺ? ረቢሽክኒ፣ ሰላም ከሊእክኒ እኮ እየ ዝብለኪ ዘለኹ። ሕጂ እውን ንጹር እዩ መልሰይ። እውይ ኣነ ፎካስ። ባዕለይ እኮ ኣይተዋሪደ። ኡፍ ኡፍ ስለ ዝበልኩኻ፣ ስለ ተኸናኸንኩኻ ዲኻ እዚ ኩሉ ንዕቀት? ንዓኻ ኢለስ ኣሽሓት ኪሎ ሜተራት ስለ ዝመጸኹ ድዩ እዚ ኩሉ ንዕቀት? ገንዘበይ ስለ ሻሕሻሕ ዘበልኩልካ? እውይ ኣነ። ባዕለይ ደሓን። ንስኻ እንታይ ጌርካ ሰሌ? ወላ ሓንቲ ገበርካን። ንዕንዕ በጃኺ ኢለኪ ትብከይለይ። ሰላም ጌርኪ ዕረፍትኺ ወዲእኪ ኺድለይ። ደንጒካ ምሽ? ማራ። ሰሌ። ኣቤት። ክትጠልመኒ ደሊኻ ምሽ? እሞ ሓቂ እያ እታ ጓል ዝበለትኒ። ዘረባ ሰባት እናሰማዕክን እኮ ኢና ሸጊርክናና። ንዕረፍቲ ዶ መጺኺ? እወ። ጽቡቕ ግዜ ዶ ኣሕሊፍና? ትውዳእ። በቃ። እወ እኮ ኢለኪ። ጨካን ኢኻ ናይ ብሓቂ። ግደፍና በጃኺ ኢለኪ። ኣነ ብሰንክኺ ኣብ ሽግር ክኣቱ ይደልን እየ። መንገዲ ህይወተይ እኮ ጠፊእኒ። ሰብ በብዝመጾ ከም ውሕጅ ክለኻኽመና። ኦ ማይ ጋድ። እንታይ እዋንካ ደኣ ትግልበጠኒ ኣለኻ? ቤቲ፣ ሓደ ነገር ዶ ክነግረኪ? ኣነ ምሳኺ ወዲኤ ኣለኹ። እንታይ? ወዲኤ ኣለኹ። በቃ? ንጹር እዩ። እዋ። ሰሊ! ናይ ብሓቂ ድዩ፣ ናይ ብሓቂ ድዩ ካብ ኣፍካ ዝወጽእ ዘሎ ዘረባ? እወ፣ ካብ ኣፈይ ዝወጽእ ዘሎ። ወዲኤ ካይበልክኒ ዝገደፍክንን ዝገፋዕክንን ከ? ኣነ ግዳ ብወግዒ ወዲኤ ኣለኹ ዝብለኪ ዘለኹ። በቃ ዕረፍቲ ደሊ ኣለኹ። ወዲኤ ኣለኹ። ኣብዚ ህይወትና ብኸለይለይ ብሸለብ ገለብ ዕረፍቲ ክንስእን። በቃ ኣነ ቅሳነት እደሊ ኣለኹ። ለውጢ የድልየኒ ኣሎ። በቃ ለውጢ ደሊ ኣለኹ። ነቲ ቅሳነት ዘለዎ ህይወት ከኣኒ ክፍትኖ ደሊ ኣለኹ። ከዕርፍ ደሊ ኣለኹ። ኣታ ሰለይ፣ ኣነ እኮ ንዓኻ ክቐስን ኢለ እየ መፂአ ዘለኹ። ንዓይ ከኣ እባ ተረዳእኒ። እዚ ትብሎ ዘለኻ ከኣ ምሳይ ኮንካ ክትረኽቦ ትኽእል ኢኻ። ቤቲ፣ ኣነ ምሳኺ ወዲኤ እብለኪ ኣለኹ። በቃ ጥዕምትን ሓጻርን ግዜ የሕሊፍና። ካላስ! እንታይ እዚ ናይ መጨረሻ ቃልካ እዩ በቃ? ኣነ ኸ እንታይ ይኹን? ንዓይ ከይትሓልየለይ እንዲኻ። ቤቲ፣ ምፍልላይና ከም ሓልዮት ቁጸርዮ። በቃ፣ ኣነ ንስኽን ኣሕዋት ኢና። ነገራት ከምዚ ገይረ ጥራይ እየ ከጽርዮም ዝኽእል። ኣነ ንሓደ እምበረይ ንኻልእ ክኸውን ኣይክእልን። እዚ እሞ ፈጺሙ ይከውን እዩ። በል ክልተ ነገር ክትተሓባበረኒ ኢኻ። እንታይ ንሱ? ነገርና እንታይ እዩ ንሱ? መጀመርያ ጥንሲ ከይህልወኒ መርመራ ክገብር እየ። እንታይ? እወ፣ ካልኣይ ከኣ እተን ገንዘበይ ኩለን ክትመልሰለይ ኢኻ። ቤቲ፣ ብዛዕባ ገንዘብ ዕዳይ ከፊለሉ እየ። ጥንሲ እንተለኪ ከኣ ሻሕ ተብልዮ። እዋ። That's it። እዋ። ኣታ ሰሌ እንታይ ኢኻ ትብለኒ ዘለኻ? ከምዛ ዝብለኪ ዘለኹ። ደቀይ ከማን ኣይኣኸኹኩምን። እውይ ኣነ። መን ብሕጂ ዝውለድ? ሕጂ ኩሉ ሽጣራኻ ተረዲእኒ እዩ። ገንዘበይ ዝወሰድካዮ ንዕዳኻ ዘይኮነስ ንመርዓኻ ኢኻ፣ ምሽ? ውይ ኣነ። ስንኻ ሓጨልጨል ኣይተብልለይ፣ ኦኬ? ኣታ፣ ኣታ ቁሩብ ኣይትሓፍርን ብገንዘበይ ክትምርዖ? ኣቲ ገንዘበይ፣ ገንዘበይ ኣይትበልኒ። ደይ ፈቲኺ ዝሃብክኒ። ዋ፣ ኣነ ደኣ ትውነካ መሲልኒ። ናተይ መሲልካኒ። በቃ፣ ካብ ሕጂ ንሚሮ ከይትድውልለይ። ናበይ ኢኻ ትኸይድ ዘለኻ? ኣቲ፣ ኪድ እስከ። እውይ ኣነ፣ እውይ ኣነ ውርደተኛ። ጆሲ ሕሸኪ ፈትፊቱ ከብልዐኪ ክበሃል ከሎ ዝዓበየ ትርዛ ዓርኪ። ተረጋጊእካ ሌላ ሓቂ። ኣሮን፣ ኣሮን ከም ገለ ህይወትና ክዕረ እንተ ደኣ ኮይኑ ጥዕና ዘለዎ ሓዳር ክንገብር ኣለና። ኣነስ ከምኡ እየ ዝብሎ። ልክዕ ኣብ ናትካ ሓሳብ እየ ዘለኹ። ግን እንታይ እሞ ንዓይ ኣብዚ ዓዲ ዝሰልጠኒ ኮይኑ ይስምዓኒ። ተመርዓ ትወስድ ዶ ከምዚ ጆሲ ሓወይ? ከመይ ትገዛ? ኣሬ ሓወይ ትደሊ ዲኻ? ከምኡ እንትደሊ እንድሕር ኮንካ ናባይ ግደፎ። ባዕለይ ከማፀልኪ እየ። ናብኡ ኢና። ሎሚ ሎሚስ ክሓስቦ ከለኹ ሓንቲ ብስል ዝበለት ናይ ደገ ተተረኺባ ፅቡቕ ነይሩ። እዘን ኣብዚ ዘለዋ ከምቲ ትሪኦ ዘለኻ ፋካ ናይ ደገ ገለ መለ ገለ ኩላ ሓዲግ። እሳ ሕጂ እስኻ እንታይ ኢኻ ደሊኻ? ክትምውለካ ዲኻ ደሊኻ ዋላ ንሓዳር እዩ? ኣባ ክሳብ መዓዝ ክምወል ኣነ ንሓዳር እምበር። በቃ ደሓን ደሓን ግደፎ። ኣለዋ እንዶ ክንደይ ኣሕዋትና ስድረአን ካልእን ንእስነተን ዝበልዓ መሻኪ። እሞ ንዓንዱ ደኣ ኣቀላጥፋ። ከመን ትፈልጠ እንተለናኻስ እንታይ ትገብር ኣለኻ? ስቕ ኢልካ ጥምታ እንታይ? እቶም ኣሕዋትና ኸኣ መብረናይ። ቁሩብ ጠላዕ ሰብኣይ ደኣ እሞ ክሳብ መዓዝ እዮም ክነብዩ? እዚስ ኣየተሓሳስበካን ንዓኻ? ኣይትሓፍርን ኢኻ። ብኣሕዋትካ እንዳተኣለኻ ኢኻ ምሳይ ኮፍ ኢልካ ኣብዚ ቢራ ትሰቲ ዘለኻ። ኣይኮነ። እምባይ ትበል። ኣልማዝ ነይራ እንድያ ድሌተይ ትገብረለይ። ትፈልጥ? ገንዘብ ዝበሃል ዓይነት ተሸጊረ እየ። ኣታ ሰበል። ኣልማዝ ኣይኮነትን ድላይካ ትገብረልካ ነይራ። የሴፍ እዩ ድላይካ ገይርልካ ሓራይ። ወይ ደሎ እዩ። ፋይ። ኣታ ብተዘዋዋሪ ባኹም እዩ ዝቕንዝር። ሶሪ፣ ተንኪፈካ ዶ? ንዓይ እዋ ከዓ ገይርካለይ ኢኻ። ኣታ ደም ደኣ ስተ እምበር ገንዘበይ እዎ ትሰትዮ ነይርካ። ከምቲ ንስኻ ደቀይ ዘዕበኻለይ፣ ኣነ ኸዓ ሓንቲ መዓልቲ ሰብ ክኾነካ እየ። ሕማቕ ሰብ የለን ኣብዛ። ስቶፕ። ኣሮን በቃ፣ እዚ ዘረባ እዚ ከይተልዕለለይ ሓራይ። ስነ ስርዓት ግበር። ኣስሚ፣ ኣስሚ፣ ኣስሚ። ኣታ ኣበይ ኣለኻ? ንዓ እስከ ክንጋብዘካ ኣለና። ጽቡቕ እሞ፣ ራይድ እሞ ሕዝ ኣብቲ ዘለኹ ቦታ ኣነ ክሓብረካ። ኣበኒ ናብኡ ምስ ሓዝካ። ኣራይ፣ ቻው፣ ቻው። ኣስሚ እኳ እዩ ዝበሃል ዝዓርክና፣ ካብ ኣስመራ እንዲመጽእ ነዊሕ እየ ጠፊአ። ናብ ዝተመጸ ጸሎት እያ። ጸገም የብሉን ይምጻእ። ካብ ምሳኻ ጥራይ ለውጢ እውን ይኾነና እዩ። ምጻእ ግደፉ። ሄሎ። መርሓባ፣ መርሓባ ሽኮሪና። እንታይ እዩ ነይሩ ተዛረብ። እዋ፣ ንዕባ፣ ናፊቕናኪ እኮ ኢና ደዊልና። ጽቡቕ ጌርካ። ደሓን፣ ደሓን። ሕጂ ኣበይ እሞ ክድረር ክጋብዘኪ? ሶሪ፣ ሎሚ ኣይጥዕመንን እዩ። እይ። ንእሽተይ ተጸሊኣትኒ ኣላ። ከመይ ጌርኪ ደኣ? እሞ መጺአ ሕክምና ዶ ይወስደኪ? ኣይ፣ ደሓን እየ። ሕክምና ዘድልዮ ኣይኮነን። እሞ ደሓን ገዛ ክመጸኪ እየ። ዋ፣ እንታይ ክትገብር? ደሓን ፒሳ፣ ጁስ ገለ ሒዘልኪ ክመጽእ እየ። ነዛ ዓይነይ ከኣ ክርእየኪ እባ ትምቅርቲ። ናፊቐኪ እኮ እየ። ኣይደልን እየ። በይነይ ክኾን ደልየ እብለካ ኣለኹ ምሽ? ኣነ ኸኣ ናፊቐኪ ግድን ክመጽእ እየ እብለኪ ኣለኹ። ዎው፣ ጥዑይ ድዩ ዝወዲ? ደሓን ቻው በቃ፣ ኣብቲ ኣብ ደገ መጺአ ክብለልኪ እየ። ኣጎር ቫይታሚን ሲ ግሎዊንግ ኣይዛም ስክራብ ውጽኢት ቫይታሚን ሲ ኮይኑ፣ ብዕንፍሩር፣ ማዳ፣ በሰላን ካልእን ዝተሃስየ ወይ እውን ዝተፈላለየ ዓይነት ሕብሪ ዝውንን፣ ብረሃጽን ርስሓትን መናፊቱ ዝተዓብሰ፣ ዝነቐጸ ወይ እውን ዝደኸመን ኣዝዩ ተኣፋፍን ቆርበት ገጽ ምስ ዘሸግረና፣ ታሕተዋይ ክፋል ቆርበትና ከይተንከፈ፣ ርስሓትን ማዳን በሰላን ገጽ ኣልዩ፣ ንጹህን ጥዕንኡ ዝሓለወን ቆርበት ገጽ ክህልወና፣ ከምኡውን ሕብሪ ገጽና ክምለስን ይሕግዝ። ኣጎር ቫይታሚን ሲ ግሎዊንግ ስክራብ ሙሉእ ብሙሉእ ካብ ኣትክልቲ ዝተዋጽአ፣ ካብ ዝኾነ ዓይነት ሽታ ኮነ ኬሚካል ዝነጽሀ ኮይኑ፣ ዝተፈላለየ ዓይነት ባህሪ ንዝውንን ገጽን ንኽልቲኡ ጾታን ብማዕረ ዘገልግል ፍቱን መድሃኒት እዩ። ኣጎር ቫይታሚን ሲ ኣብ ሰሙን ሓንሳብ ወይ እውን ክልተ ግዜ ንግሆ ወይ እውን ምሸት ምስ እንጥቀመሉ፣ ኣብ ሓጺር ግዜ ዝተደወነ ተፈጥሮኣዊ ጽባቐ ገጽና ክመልስ ይኽእል። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ኦይ፣ ልሂመይ። ደንጊካ ምሽ? ጸገም የለን። ሰላም ድዩ? ሰላም እዩ። ሶሪ። ኣዋልድ ከቐልጥፍ ኢልክን እንደ ትወጻ እንዲኹም። ገርመካ። እንታይ ደኣ ከቢሩ? ቁሩብ መደፋፈሪ ትኾነና። ንስኺ ከማን ሎማዓንቲ ሓንቲ ወይ ክልተ ትሰቲ ኢኺ። ዋ፣ ቢራ ሰይሰቲ ድዩ? ዋ፣ ደሓን። ቢራ ተደይሰተኺ ኣራዳ ዝበሃል ኣሎ ግን። ንደቂ ኣንስትዮ ገለ ኢሉ ዝተሰርሐ እዩ። እንታይ ኣይስክርን? ወሪድዎ። ኣራዳ ደይ ሽኮር ሽኮር እዩ ዝጥዕም። ብሓቂ? ናይ ብሓቂ። ዳርጋ ለስላሳ በልዮ ታይ። ደሓን፣ ንስኻ ተልካ ደሓን ትሰቲ፣ ደሓን ጥዑም። ከምኡ በል። እሞ እንታይ? ኣራዳ ሕሸኒ ኢልኪ? እወ። ሲስተር፣ አንድ ኣራዳ። Thank you. እንካ በል እስከ ቺርስ። ኦ፣ ቺርስ ገለ ኸኣ። እዋ። ኣታ ክንደይ ደኣ ክጥዕም? ኢለኪ ምሽ ለስላሳ እዩ ዳርጋ፣ ደይ ናይ ደቂ ኣንስትዮ መስተ እዩ። ቢራ ኣይኮነን ምሽ? ቢራ ኣይኮነን፣ ኣጆኺ፣ ኣይትፍርሂ። ኣሮሲ ቦታ። ዋይ። ኣንታ ነዚ ኣስመሮም ዲኻ? ዋይ፣ ኣስመሮም፣ ሽፍ ሓወይ። ደሓን ዶ? ኣንታ ምሳኻ ድዩ ከላሊና? ገርመካ። ኣነ ግን ከምቶ ዘይብልካ? ኣንታ ከመይ ከመይ እዩ? ከመይ ኢላ እዚ ጉዳይ? ኣንታ ኣሮን እኮ ገለ ዓይነት ኢኻ። ምስዚ ሓወይ ትፋለጡ ዲኹም? ኢዛ፣ ንፋለጥ ዲና? እንዳይ። ንዓባ ንጉርና። ከመይ ከመይ ፍልጠትኩም? ገሪሙኒ እኮ። ኣታ ከመይ ከመይ ኢና ተፋሊጥና? ሻሽ ከኣ መሲልክን ተቆኒንክን ኢኹም። ኢታ፣ በየን በየን ኢና ንፋለጥ? በታ ንፈልጣ ዶ ነግሮ? ድርጓሓሉ? ድርጓሓሉ ደሊኻ? ድርጓሓሉ፣ ድርጓሓሉ፣ እንታይ ጸገም ኣለዎ? ኣታ እንታይ ኢኹም ጫፍ ጫፍ ተብልዎ ዘረባ? ንገሩና ኣሎ ከመይ ከመይ ኢኹም ትገብርዎ ዘረባ? ኣዝሚ። መዕለሊ ኾነና። ስማዕኒ፣ ስማዕ። እወ። እዚ ዘባይ ሰበይቲ። እ? ዘባይ ሰበይቲ። ኣታ ባዕለገ። ዘባይ ሰበይቲ። ቀላብየ እዩ ነይሩ ኢልካ ከዓ ወስኸሉ። ኣይ። ኣበይ ደሎ እዩ እዚ? ብፍላጥ እዩ ቀሊል። ይቕልቦ ኢልካ ኸኣ ዘረባ ኣሎ? ኣንታ እንታይ ከመይ ከመይ እዩ ዘረባኹም? እስከ በል ቀጽሉ ዕሉልና። ኣረ ሕጂ ቢራ እሞ በል ኣስማይ ሓወይ። ቢራ በላ። ቢራ ባ ሲሰር። በቃ። ቢራ ኣምጽና። ኣሮንን ከም ዝረኺቡ እንዶ። በቃ። መስተ ጥራይ ትኾን እምበር ኣብ መኻኒካ ኢኻ ትኣትዋ። ኣታ ከምኡ ይኮነን ኣታ። ኣነ ከምዚ ተኣኪብካ ምሕጓስ፣ ምስሓቅ፣ ከምኡ ስለ ደስ ዝብለኒ። ኣታ ምስ በዓል ኣስሚ ከመይ ኢለ ሓሊፉ? ተኻቢ መዓልቲ ኣስሚ። እወ። መርዓኻ ኣትያ። ኣጆኻ ከይትስከፍ፣ በዓልና ኣለና። ይኣምነለይ፣ ይኣምነለይ። ኣነ ኣለኹ ኸኣ። ዋ፣ ከመይ ደኣ? ሒዝካ። ንዓኻትኩም ሒዘ እምበር መን ደኣ? ሓንቲ። ኣምፁ፣ ቢኬር ኣምፁ። ፈሊጥካ ዲኻ ጓል መን ምርዓዋ ኣሎ? መን እዩ ዝምርዓዋ ዘሎ? ሰሌ። መን ሰሌ? ሰሌ ወርቂ። ኦይ፣ ኣታ ሱዲታ። ወይለ፣ ትፋለጡ ኢኹም ነንሕድሕድኩም? ዋ፣ እዛ እሞ ናይ ደስ ዘንሰለ ክብለለ። ሎማዓንቲ ዳሞ ፌስታ ንዙ። ኦፋይ፣ ኣሮን ግደፈና እስኪ ኣስቴና። ስጋ ግበር ሰሌ ናይ ግድን ክመጽእ ኣለዎ። ኣታ ወዲ ዘረባ ሰብ ስማዕ፣ ኣገባብ ግበር፣ ኣስቴና ኣይትረብሸና። ሰሌ ዘይብሉ ጣውላ ንዓይ። ኣንታ ዘይትገድፈና ዘረባ ሰብ ይሰምዕ። ኣምሳ፣ ኣምሳ። ሰሌ ናይ ግድን። ኣሮን ዝበላ ድሕር ዘይገይሩ። መርሓባ፣ መርሓባ። ከመይ ትካ ሓወይ? ኣሎ፣ ኪንግ ሰሎሞን። ክገርመካ፣ እናደለኹኻ ደዊልካለይ። ንዓ ስማዕ ግደፎ እዚ። ትፈትወኒ ተኾንካ፣ ኣብዛ ዝኣዘዝኩኻ ጥብ ትብል እያ። እይ ደኣ ከመይ ዘይብል? ደልየካ እንዳበልኩኻ። ኣለና፣ ኣለና። ክሕብረካ እየ። በቃ፣ በቃ፣ መጻኹ። ጥብ ክብል እየ። ግድን ደልየካ ኣለኹ። ኣራይ፣ ጽቡቕ። ቻው፣ ቻው። መቂ። ደላይ ጽቡቕ እንዲኻ መቸም። ክሳብ ሕጂ ትጋብዝ ኣለኻ? ኣመል ዶ ኢሉ? ጋብዘኩም ዶ ነይሩ? ምግባዝ ጥራሕ። ሕጂ ዶ ክንሓቢ ኮይና? ኣንታ ኣብ ኣሜሪካ ነይራሲ ሳንድያ ትምውሎ? ክሳዕ ወጋሕታ ሻሽ እኮ እዩ ዘብለና። እሱ ኸኣ ክሳዕ ወጋሕታ እንታይ እሞ ክብለካ እየ። ኣታ በዓል ካረሳ ክብል እዩ ዝሓድር። ካሮሳ ባርገጾ። ባዕለገ። እንታይ ኢኻ? ሓሳድ። እዚ እኮ ሓሊፉ እዩ። እንታይ ኢኻ ኾንካ? ብዝሓለፈ ነገር ምኒን ኣይትበል ምሽና። እምበር ቀደም ደኣ እሞ ጥዑም ነይሩ። ኮሬ ዘለኹ ፍቕረይ ምለሰለይ እንዳተባሃለ ዋላ ሰሓቢ ነይረ። ስደት ግን ትሪኢ ኣላ። ኦሪጂናል ህይወትና ኣጥፊኡ። ከምዚ ፋሕብትን ከምዚ ገይሩ። በዓል ሰብ። ኣዝሚ ሓወይ እንኳዕ መጣሊ። ጀሚርካ ከተማር። ሰብኣይ ጓል ኣበይ ኢኹም ትፈልጥዎ? እንታይ ኮንካ ጥምተኒ ኣለኻ ንስኻ? ናይ መወጥም ዘልከ ኣበይ ኢኻ ትፈልጦ እምበር? ኣስመሮም፣ ሰብኣይ ጓልካ ፍሉጥ እዩ ብዛ ዓዲ። ዶ? ዋ፣ ብኸመይ እዩ ዝፍለጥ? ኪንግ ሰሎሞን እዮም ዝብሉኒ ኢሉ ኢኻ ተፋሊጥኒ። ጥዑይ ጥራሕ ግበሮ። ኣንታ ወዲ፣ ጓል ዘይትእክቦ እኮ ይብሉ። ጥዑይ እዩ፣ ጥዑይ እዩ፣ ኣጆኻ። ኢዳ፣ ጥዑይ እንድዩ። እንድዒ፣ ጥዑይ ምሽ ትብሎ ኣለኻ? ኣይ፣ ብጻይኩም ተኾይኑስ ጥዑይ እዩ። ትርስ ባቡልና እሞ ኸኣ። ኣብ ነገር እንዲኹም። ሰላማት ዓበይቲ ሰባት ኣብዚኣ ኮፍ ክብል። ብዝኾነ ሓንቲ ግዜ ኣብ ደገ በይነ ክረኽበኪ። ምሽ ዶ? ንምዃኑ መን ምሳይ ከም ዘሎ ትፈልጥ ዶ? እንታይ እዩ እዚ? እዚ ድዩ እቲ ዓርከይ ዶ ገለ ዝበልክኒ ሰብ? ኣታ ሓወይ፣ ደሓን ዲኻ? ጨርም እንድሕር ደሊኻ ስቕ ኢልካ ጨርም። መን? እዝስ ምሳና ኣብ ጣውላና ኮፍ ኢሉ ክጨርም ኣይብለኒ። እንታይ ኢልካ ከማን ስጎገለይ ክርኢ ደሊ ነብዚ። ኣየ፣ ኣነ ኸኣ እዚ ቢራ ገለ ብዙሕ ኣይሰትን እየ፣ ኣይቅርቦን እየ። ከምዚ ደርቶ ዋተር ገለ እየ ዝብሎ። ብዝኾነ፣ ጓል ማማ፣ ጓል ገዘ፣ ድንግለ ገለ እናበልክስ፣ ፈቐዶ ባራት፣ ሰልፊ። ኣታ ሓወይ፣ ዶብ ዶ ትሰግር ኣለኻ ሓቀይ? ኣታ ሰብ፣ ስርዓት ግበር፣ ኣነ ምሳኻ ዛረብ ኣለኹ። ልሄም፣ እንታይ ወይ ትፈልጢ ዲኺ? በዓል ትፈልጥ? ስጎጎ ጥራይ ስቕ ኢሉ የበኒ። ለማኒ። በል በል፣ በታ ዝመጻኻያ ሰላሕ ኢልካ ውጻእ ሕራይ። ካልእ ነገር ከይትፈጥር፣ በዚ ጥርሙዝ ትሪኦ ዘለኻ ብትን ከየብለካ። ኣራይ። ችች፣ ወሪድካ? ንጓል ሓንሳብ ደሊክ ኣለኹ። ተፈለኒ። በዚ ጥርሙዝ ገይረ ፋሕ ከይብልኩ ክትስእ። ኪድ። ውፃእ፣ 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 ተስእ ካብዚ ጣውላና ሕጂ። ከይተዛርበኒ፣ ውፃእ፣ ተስእ። ተስእ፣ ውፃእ። ሓንሳብ እሞ፣ ቅድም ብደገ ኢልካ ሕሰብ እዩ። ካብዚ ቁርሲ ምንሲ ኣነ ሕሸክ? ዋ፣ ኣታ፣ ወደዛ ጓሓፍ፣ ውፃእ፣ ተስእ፣ ኪድ። ተስእ። ኣልዲነት። ኪድ ኣላ፣ ኪድ። እፈልጥ ነይረ እኮ ድሕሪ ነጎዳ ማይ ከም ዘሎ። እዚኣ ፍትሓ ቀላል ነይራ። ኣነ ግን ምስ ኣንደር ኤጅ ምስ ቆልዑት ኣይበኣስን እየ። ዋ! ተስእ ጥራይ፣ ተስእ፣ ኪድ ኣላ። ኪድ ተስእ ኣላ፣ ኪድ። ስማዕ፣ ሰብኣይ እንድሕር ደኣ ኾንካ፣ ንዓናይ ደገ ራስ ብራስ ምሳይ ውፃእ። ናበይ ክትከይድ ኢቨን? ምስ መን ክትበኣስ? ምስዚ? ምስ ሓደ ሃመማ? ኮፍ በል ጥራሕ እስኻ። ኣነ ተስእ፣ ኸኣ ተስእ። ምስ ቆልዓ፣ ምስ ኣንደር ኤጅ፣ ምስ ንእሽቶ ቆልዓ ክበኣስ ኣይደልን እየ። ብዝኾነ ግን ኣታ፣ ንዓናይ እንዶ ሰብኣይ ዲኻ? ንዓናይ ውፃእ። ኣታ ግደፎ ግደፎ እንዶ። እሱ። ስማዕኒ፣ እዚ ባዕለይ ክድፍዖ እየ። ኣብቲ ኮይነ ኸኣ ክእዝዘልኩም እየ። መን ኢኻ እስኻ ንዓና ክትከፍለልና? ኪድ እስከ ኪድ ተስእ። ግደፎ እንዶ፣ ስቕ በል፣ ተስእ ሓራይ ኪድ። ኪድ ተስእ። ጽበየኪ እየ፣ እሺ? ኣታ ኪድ እንዶ ተስእ ኪድ። ኣንታ ኣታ ተስእ። ኣታ ወዲ? ግደፍ፣ ኖ፣ ኖ፣ ግደፍ፣ ጥርሙዝ ግደፍ። ግደፍ እሞ። ጽበየኪ። ተስእ ጥራይ ኪድ። ክድፍዖ እየ። ኣለኹ ኣብዚኣ። ኣንታ ስቕ በል ዒብ። ንዕኺ እንታይ ይረሃብ እዮም? ስዲ። ዋ። ጥዕና ኣለዎ ድዩ? ተረጋጋእ ባዕሉ ፈልጥ። ስዲ ግዜ። ርሳዕ በቃ ኢቨን። ኣነ ድሕሪ ክንደይ ሰሊጣ ይብል። ኢቨን ግደፎ እንዶ እንታይ ኢኻ ኮንካ? ትፈትወኒ ኢኻ ምሽ? የሚ። ማራ ኸኣ እምበር። በቃ ርሳዕ ነዚ። ኣይ! ኖርማል። ኣሮን ጥዑምን እዩ። ነብሲ ዝሃስብ። ኣሮን። ወላ ኣብ ኤርትራ እውን። ኣታ ኣበይ ኢኻ ዘለኻ ኣታ? ንዓዲ ነው የለውም። ኣታ። ንዓዲ። ከመይ? ደሓን ዶ? ከመይ ውዒልኩም? ከመይ ውዒልኩም? ከመይ ኣለኻ? ሰላም፣ ከመይ ውዒልኩም? ደሓን ዶ ኣለኹም? ደሓን ዶ? ከመይ ኣለኹም? ከመይ ቀኒኻ? ደሓን ዶ ኣለኹም? ሰላም ዲኻ? ደሓን ኢና፣ ጽቡቕ። ሰለ ጅግና፣ ኣሮን፣ ሰለ ጅግና። ደሓን ዶ ኣለኻ? ከመይ ኣለኻ? ገርም እኮ እዩ። ከመይ ጆሲ? ኮፍ በል፣ ደሓን ዶ ኣለኻ? ኮፍ በል። ይቀመጡ፣ ይቀመጡ። ይቀመጡ፣ የተቀመጡ። ቤት ደኣ ተኣኻኺብኩም። ምእካብ ኣይንኽእልን? ምእካብ ደኣ ኣይጽላእን እኮ፣ ግን ምስ መን ትእከብ እዩ እቲ ሓርቢትኒ ዘሎ።